ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ። ወዲ ዕርዲ ናምበር ዋን። ሃየ መንእሰይ ኣርክቦ ማማ ዛህራ ዓሊ። ባናና ጽልት። ሳምሶን ክፍለ ማርያም። ይከኣሎ ኩሉ ሶፊያ ኣሕመድ። ነብጫካ ዘይብሉ ጎደሎ። ኣልማዝ ዝሙይ። ኣንጸልካዮም ተረካ ኣሕመድ ሑሰን። ኩሉ ኢድካ እንታይ ጸገም ኣሎ? ዓጋመ ምውጻእ ኣወዛን። ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ከደብ ዘበዘብ። ራህዋ ኪሮስ። ይከኣሎ ከደብ ዘበዘብ። ሓመድ ድበ ናደው ንኸርክብ ይከኣሎ። በረኸት ዘሩ፣ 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 ዘሩ። ጀሚል ዓብዱልዋስዕ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ። ሰላም፣ ሰላም፣ ዘሩ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ሳት ምሽናቕ ውዒልካ በላይ ሃብታይ። ኣብ ዓመትና ናብ ባሕተን ሰዓታ፣ ኣብ ዓመትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ። ኣስፍሃ ሳባ። ጽሒፍካያ ዛንታ ይከኣሎ፣ ይከኣሎ፣ ጽሒፍካያ ዛንታ ይከኣሎ፣ ይከኣሎ። መብራት ሃይለ። ኮም ምድረ ሰማይ ስዩም ኣበልካዮም ዛህላይ ማህላይ። ልሒስካዮም ስኢኖም ቀባራይ። መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ኣማን ተስፋይ። ሓይሊ መግዛእቲ ይግስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ባና ናጽነት ሚሎ ኦይል። እንሆ ሊዑ ፋና። ባና ናጽነት ኣማን ተስፋይ። እንሆ ሊዑ ፋና። ኢዮብ ጎይቢን። ኦ፣ ሳሊና። ባና ናጽነት። ሓምዱሊላህ ብሰላማ ሳሊ። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ ከም በዓር ከም ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዝናልኩም መጺና ዘለና እንታይ እያ ትብል መስለኩም? መንፈሳዊ መራሒ ተጋዳላይ ኢሳያስ ኣፈወርቂ ዝብል ኣርእስቲ ምስ ህሉው ኩነታት በዚ ክነምስ ኢና። ኣብዚ ኣተኲርኩም ሰላም ክትብሉና ወይ ከኣ ሓሳብኩም ክትገልጹልና ትደልዩ ከምቲ ልሙድ ብኢንባክስ ሃይ በሉኒ። ኣብዚ ኮሜንት ሃይ በሉኒ እንድሕር ኢልኩም ንኽንደይ ሰብ ክደሊ ኣነ ኣብቲ ናትና ኢንባክስ ግን ሃይ በሉኒ፣ ኣብ ጽንዓት ወልደማኑኤል ማለት እዩ። ስለዚ ኣብኡ ኣነ ኸኣ ዕድል ክህበኩም እየ። ስለዚ ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ነቢ ትብል ከጋብዘኩም እየ። ሰናይ ምክትታል፣ ሰናይ ምሸት። እንታይ ኮይኑ? ኣየ በል ሃይለ። ሕራይ ኣይበሉኒ። እዚኣ ምናልባት ቀይራ ትብሉ በዚሕኹም ኣለኹም፣ ክቀይረልኩም ክፍትን እየ ማለት እዩ። ኦኬ። ዘበን ሰውራ ኣብቲ መዋጥር ከርተት ዝበለ ነዛ ባንዴራ ኣብ እዋን ጸገም ዝሓንን በልሰን ቃዕረረ ዘይደንን ኣብ ገዛእ ነፍሱ ዝኣምን። ረኣይዎ እሞ ቁመኑ፣ ሴናፍ ሰማይ ተደጊፉ። ረኣይዎ እሞ መሓውሩ፣ ኣብ ጽኑዕ መሬት ተተኺሉ። ኣኺልዎ እዩ ተደሚሱ፣ ኣይከትምን እዩ እናበሎ። ንሕማቕ ግዜ ኣረብሪቡ፣ ብሰለይ መለይ ሲስሞ። ኣንታ ገመለ ሰላም ኩልኹም እቶም ሕጂ ትኣትዉ ዘለኹም። ዮሃንስ ኪ። ወልቼንቶ ቼንቶ። ሕራይ፣ ሃይ ዝበልኩም ኣለኹም መስለኒ። ናብ ኢንባክስ ክንኣቱ ኢና። ኣይትሓዙልና። እዛ ዲጄ ከኣ ኣይ በዓልቲ ለይትናን እንድያ። ናቕፋ፣ ናቕፋ። ናቕፋ፣ ናቕፋ፣ ከመይ ኣምሲኻ? በል 5 ደቂቕ ክህበካ፣ እስኪ ኣዕልለኒ። ኣ? 5 ደቂቕ ክህበካ ወዲ ኣማን ሓወይ። ከመይ ቀኒኻ? ሰላም እዩ፣ ሰላም፣ ሰላም። እዋይ፣ እዞም ደቂ ኤረይ ካብዚ ገዛ ዝሕምብሱ ዘለዉ ዕሸንቲ። ኣታ፣ ኣታ፣ ከመይ ኢለ ጠፊኤ ቀንየ መሲልካ ለንቅነ፣ ብንብኣኻ እንደ ጠፊኤ ቀንየ፣ በዓልትኻ ደሓንጎጥኩምላ ጉሩብ እኮ እየ ጠፊኤ ቀንየ። ሕራይ፣ ናቕፋ፣ ኣብ ኣርእስትና ኣቲና ንዛረብ። እዋ፣ ኣብ ኣርእስተይ ክኣትየ፣ እንታይ ክብለካ ደለ ወዲ ኣማን፣ ኩሉ ግዜ፣ ሰላም መበለለይ ቅድም። ሰላምታኻ ጣዕም ይብሉ ኣለዉ። ብራቮ። ኩሉ ግዜ መንግስትና ሓደ ኤርትራውነትካ ምዃንካ ምርግጋጽ ሓደ ኣገዳሲ ኮይኑ ይስምዓኒ። እንድሕር ብኤርትራውነትን ብህዝባዊ ግንባርን ዝጠራጠር ሰብ ሃልዩና ኮይኑ፣ እዚ ናትና ኣይኮነን። ሓደ። ካልእ፣ እዚ ብመንግስትና፣ እንድሕር ንርእዮ ኮይንና፣ ኣርባዕተ ሓሙሽተ ቃላት ተዛሪቦምሉ ተጋሩ። ኣነ ክውሰዱ ይደልን እየ። እቶም ኤርትራውያን ኢና ኢልና ንኣምኖም ሰባት ግን ብኡኦም ክውዕሉ ዝወዓሉ ሰባት ኣለዉ። ኣየገድሰናን እዩ ንዓና እዚ። ምኽንያቱ እዚ ዕላማ እዚ ንምንታይ እዩ እንድሕር ትብል ኮይንካ ወዲ ኣማን ዓይነይ፣ ነቶም ሓሙሽተ ዋና ዘይብሎም ዝተረሸኑ፣ ሬስኦም ጥራሕ እኮ እዮም ሒዞም ክነግረካ። ረሻኒኦም ዘይፍለጥ። ንዕኦም ንምጥፋእ ዝተሰርሐ ፊልሚ ኤርትራዊ ግን ኣብ ተዘንጊዑ እዩ። ናይ መጨረሽታ ትደሕዘነኒ ኤርትራዊ እየ። ኣበይ እሞ ኣነ ክጽሕፍ ስለ ዘይክእል ስለ ዝነበርኩ ሰዓቲ ጥራሕ እዩ። ኣየኖት፣ እስከ ሓንሳብ ደው ከብለካ ንሰማዕቲ ንጹር ክኸውን፣ ኣየኖት ተረሸኑ ኢኻ ትብል ዘለኻ? እንታይ ኢልካ ወዲ ኣማን? ኣየኖት ተረሸኑ ኢኻ ትብል ንሰማዕቲ ንጹር ክኾነልና? ናይ እንደመን ተረሸኑ እዮም እዚኦም? ናይ ተጋሩ ሲ ሓሙሽተ ሰባት ተረሺኖም እዮም ቅድሚ ወዲ ኣፎም ንኣዲስ ኣበባ ምእቶም። ኦኬ፣ ቀጽል ሕጂ። ሕጂ ነዚኦም ንምዕጻው ግን ወዲ ኣፎም ሞይቱ፣ ወዲ ኣፎም ሞይቱ፣ ማስ ሜድያ መሊኣ ቀንያ። ንምንታይ ኢና ከም ኤርትራውያን ነዚኦም ዕማም ንህቦም? ኣብ ዕማምና ዘይንኸይድ? ኣንበሳ ናቕፋሲ በጺሑ፣ መጺኡ፣ እንሻላህ ረብል ዓለሚን ከማንሲ ኣርባዕተ ሰባት ሓውዮም፣ 30 ካብ ኮሮና እንትርፎቶም ትሽዓተ ሰባት፣ 30 ሰባት ንገዝኦም ብሰላም ዝተፋነዉ ሰባት ኣለዉና። ኣብዚ ክንሕጎስ ክንክእል ኣለና ኤርትራውያን። ናይ ወያነ ውራይ ከነሳሲ ኣይንቐኒ። ሕጂ እንታይ ክብለካ ደልየ ወዲ ኣማን ሓወይ፣ እቶም ኤርትራውያን ሲ ገለ ገለ ሰባት ኣብዚ ጋዕ ገልጠም ቀኒና እንዲና፣ ኣነ ክሪኦ ቀንየ እንድየ። ኣብዚ ኣይንኺድ ንሕና። ንሕና መሸፈኒ እሶም ክጥቀምሉ ከለዉ፣ ንሕና ከዓኒ ብታሕቲ ኮይንና እንታይ ንሰርሕ? ንዓና ጥራሕ ኤርትራውያን ሻዕብያ ዝመልመለና፣ ሻዕብያ ዝመሃረና፣ ኢትዮጵያ ዘይኮነት ዓለም ምልእቲ ክትሰግደልና ትውዕል ኣላ ኣብ ሰዓት እዚ። ምኽንያቱ እቲ ናትና ምስጢር፣ እቲ ናትና ህይወት፣ እቲ ናትና ኣካይዳ፣ እቲ ናትና ኣበላልዓ፣ እቲ ናትና ኣሰኣትያ ዝፈልጦ ሰብ የለን። ሰማዕ ኣለኻ? እዋ፣ ቀጽል፣ ሰምዓካ ኣለኹ፣ ቀጽል፣ ቀጽል። ብራቮ። ሕጂ እንታይ ክብለካ ደልየ ነዚ፣ ኩሉ ኤርትራዊ ክነቅሕ ኣለዎ። እቲ ክበሃል ዝቐነየ ሓሶት እዩ። እቲ ክስራሕ ዝቐነየ ሽርሒት ሓሶት እዩ። እቲ ኩሉ ነገራት ሓሶት እዩ። መንግስቲ ኤርትራ ኣብ ቦትኡን ኣብ ስሩሕን ኣሎ። ዓለም ከኣ ትሰርሕ ከም ዘላ ንሪኣ ኣለና። ዝመተ ደኣ እሞ ካብ ጉድጓድ ተትስእ። ግን ንሕና ኤርትራውያን ኢና። ጥራሕ ኣብቲ ናትና ናይ መንግስትናን ኣብቶም ኣብ ትሕቲኡ ዘለዉ ሰባትን ጸዲቕና ወይ ኣብቲ ሓቀኛ ኢንፎርሜሽን ጥራሕ ንጓዓዝ። ራይ። ኣርባዕተ ግዜ ክዛረቡ ርኢናዮም ኣብዚ ማስ ሜድያ ወዲ ኣማን ሓወይ። ኣርባዕተ ግዜ። ኣብዛ ሰሙን ኣርባዕተ ግዜ ክዛረቡ ርኢናዮም። ኤርትራውነት ኩርዓት፣ ኤርትራውነት ጽንዓት፣ ኤርትራውነት ልምዓት፣ ኤርትራውነት ሃብቲ፣ ኤርትራውነት ከኣኒ ጅግንነት ምዃኑ ከኣኒ ንማንም፣ ንማንም፣ ንማንም ዕውር ዘይስወጦ ኣርኢናዮም ኢና። ኣምጺኦሞ ነይሮም፣ እቲ ማስኬርያ ብካሜራ ገይሮም ኣምጺኦሞ፣ ገለ ገለ ግን ክፈሽል ክኢሉ። ምኽንያቱ እሶም ብገንዘብ፣ ምኽንያቱ ህዝቢ ትግራይ ዝኸፍልዎ ገንዘብ ንንብዓት፣ ወዲ ኣፎም ዝኸፍሎ ገንዘብ ከኣኒ ንልምዓት ኢለ ኣብዚ ናተይ ማስ ሜድያ ገንጺለዮ ነይረ። ወዲ ኣፎም ዝኸፍሎ ገንዘብ ንልምዓት፣ ህዝቢ ትግራይ ዝኸፍሎ ገንዘብ ግን ንንብዓት እዩ። ተወዲኣ። ኣብዚ ርገጸለይ። ሕራይ፣ thank you። Thank you። እዚ ዕድል ዝሃብካኒ ብልቢ እየ ዘመስግነካ። ብፍላይ እዞም ኤርትራውያን ኢልና ንኣምነሎም ኣሕዋትና ከኣኒ ኣጆኹም፣ ኩርዑ፣ ብሃገርኩም ስግእ ኣይበልኩም። እቲ ዘሎ ኢንፎርሜሽን ከኣኒ ካብቶም ዘለዉ ኣሕዋትኩም ከኣኒ ክትረኽብዎ ኢኹም። ብጸግዒ ኮይኖም ምሳና ዝሳስዩ ተጋሩ ከም ዘለዉ ኣብ ውሽጥና ኣትዮም ልክዕ ካባይ ንላዕሊ ብኤርትራውነት ዝዛረቡ ሰባት ከም ዘለዉ ኣጽኒዕና ከኣኒ ክንጓዓዝ ክንክእል ኣለና፣ ክንፈልጦም ኣለና። ነዚኦም ክንፈልጦም ከለና ከኣኒ ኣብ ግህዶ ከነቕርቦም ክንክእል ኣለና። እዚ ክብለካ ደሊ። ተወዲኣ። እዚ ራብዓይ ግንባር እዩ እምበር ሓሙሻይ ግንባር ኣይኮነን። ሓሙሻይ ግንባር ነቶም ናትና ወለዶ ይደርፎም። ሎሚ ብኲናት ዘይኮነ፣ ጥይት ዘይኮነ ኲናት፣ ብስነ ኣእምራዊ ኲናት ስለ ዝኾነ፣ ራብዓይ ግንባር ኣብዚ ክትዕወት ክትክእል ኣለካ ይብል። ተዓዊትካ ኢኻ፣ ግን እዚ ናይ ቤላ ቤሎ ናይ ወያነ፣ ናይ ዓድዋ ክትግደሰሉ የብልካን። Thank you ወዲ ኣማን ሓወይ። Thank you፣ የመስግነካ ናቕፋ ናቕፋ። Thank you፣ የመስግነካ ነው፣ የቐንየለይ። ሕራይ ካልኦት እንተለኹ እውን ዕድል ክበኩም። ምናልባት መጀመርኩ ኩሉ ግዜ ደይሃብካና ትብሉ፣ ኣብዚ ኸኣ፣ ከም ሕጊ ናይዚ ገዛና ቅድሚ ምጅማር እዩ እቲ ርእይቶ ንዓኹም ዝወሃበኩም፣ እቲ መግለጺ ንዓኹም ዝወሃበኩም። ሕጂ ንምንታይ ምናልባት ሰብ ነምነፍሲ ወከፍ ነናቱ ኣተሓሳስባ ክህልዎ ይኽእል እዩ። ወላ ኣነ ምስ ተዛረብኩ ሓሳብ ክመጸኩም ይኽእል እዩ። ግን ከ ጂ ኩሉ ግዜ እንታይ እዩ ከምዚ ኣሳቲ ኣምራኹት ከይከውን፣ ጨርባሕ ጨርባሕ ከይከውን፣ ኣብ መንጎ ቁርጽ፣ ኣብ መንጎ ቁርጽ፣ ወላ ነቲ ሰማዒ ዳሕራይ ፖስት ክንገብሮ ከለና፣ ወላ ነቲ ሰማዒሲ ምቁር ክኸውን ኣለዎ። ወይ እቲ ጀመረ በቶም ኦዲየንስ ጀሚሩ፣ ብኦዲየንስ እንድሕር ወዲኡ ጽቡቕ። ኣብ መንጎ ንዓይ፣ ኣብ መንጎ ነቲ ሓደ፣ ነቲ ሓደ ግን እንታይ ይኸውን መስለኩም? ከምዚ ንወልፊ ፌስቡክ ኢሉ ክሰምዕ ድመጽ እምበር ፍረ ድበሃል ካባና ድመሃር የለን። ከም ትዕዝብቲ ናተይ ወይ ከም ርድኢት ናይዚ ገዛና ማለት እዩ። ስለዚ ኩሉ ግዜ እቲ ንዛረቦ ዘረባ ትግርኛ ምቁር እዩ። ምኽንያቱ ክሳዱ ክሳዱ ቁርጽ ቁርጽ ተበልካዮ እቲ ድመቀረ። ኣብ መንጎ፣ ኣብ መንጎ፣ ኣብ መንጎ፣ ኣብ መንጎ ተኾይኑ ግን እንታይ እዩ ከምዚ ቡን ኮፍ ኢላ ተፍልሕ ደላ ትዕልል ሰበይቲ ሕምባሻ እንዳበልዐት ካፑቺኖ እንዳሰተየት ብዛዕባ ዕላላ እያ ትገብር ደላ፣ ብዛዕባ እቲ መደብ ናታ ኣይኮነን። ሕጂ እቲ መደብ እንታይ ይኸውን ኣሎ? ከምኡ ከይከውን ምስቶም ኣባላትና ነቲ ሕጊ ክነጽድቖ ከለና ከም ሕጊ ኣብዚ ገዛና ዝጸደቐ ስለ ዝኾነ እቲ ሕጊ ኸኣ ቅድም ንኦድየንስ ብድሕሪኡ ኸኣ ንዓና እዩ። ሕጂ ኣብ መንጎ እቲ ዘይምሃበይ ከም ካልእ ጌርኩም ኣይትሰድዎ። ምናልባት ብዙሕ መረረ መጽኡ ጥራሕ ንስኻ ትሕዞ፣ ጥራሕ ንስኻ ትሕዞ ትብሉ ኢኹም። ኣነ እቲ ዕድል ንዓኹም ህበኩም ስጋ 15 ደቂቕ፣ 20 ደቂቕ፣ ሓንቲ ሰዓት እያ ዘለና፣ 60 ደቂቕ እየን ዘለዋ። ኣብዘን 60 ደቂቕ እንድሕር እቲ ነቲ መደብ ኣውፂእናዮ ዘለና እንድሕር ዘይገለጽናዮ እንታይ ይኸውን ኣሎ መስለኩም? ከምዚ ንወልፊ ኢልካ ዝወፃኻ ከምኡ ይኮነን። ግን መደብ ናትና ክነመሓላልፎ ዝደለና መልእኽቲ ኣመሓላሊፍካ ንምውራድ እዩ። ኣብ ሓፂር ግዜ ዋላ 30 ደቂቕ ዋላ 40 ደቂቕ። ስለዚ ነተን ዘለዋና እዚ እዩ መስለኒ። ኣብ መንጎ እዚ ምጅማር ኣነ ደሎ ግን ንዓኹም ትዕድል ክበኩም ደስ ዝብለና ኣነ፣ ምክንያቱ ካባኹም እየ ቻርጅ ክመልእ ዝደሊ። ዝኾነ ብዘይካ ናቕፋ ሃይድበለ የለን። ናቕፋ ዚና ነመስግነካ። ከምኡ እንድሕር ኮይኑ ኣነ ክጅምር እየ ማለት እዩ። ምናልባት እታ ርእስትና፣ ከምዚ ፖስት ጌርናያ ዘለና መንፈሳዊ መራሒ ተጋዳላይ ኢሳያስ ኣፈወርቂ እየ ኢልያ ዘለኹ። ሕጂ መንፈሳዊ መራሒ ተጋዳላይ ፕረዚደንት ከማን ኣይብልኩን። ኣነ ንክብሪ ኢና ፕረዚደንት ንብሎ እምበር ናይ ፕረዚደንት ክብሪ ረኺቡ ዘይፈልጥ መራሒ እንተሎ ኣብ ዓለም ፕረዚደንት ሃገር ኤርትራ ተጋዳላይ ኢሳያስ ኣፈወርቂ እዩ። ሕጂ ስለምንታይ ኢና ንብል ዘለና? መራሕቲ ናይ ዓለም ንሪኦም ስለ ዘለና። ሓደ ኣመሓዳሪ ናይ ዓለም ናይ ሓደ 10,000 ናይ ቦይኑ መኪና ኣላቶ፣ ናይ ቦይኑ ዓጀብቲ ኣለዎ፣ ናይ 10,000 ዘመሓድር ማለት እዩ። ኣብዚ ካልእ ኣህጉር ክንሪኦ ከለና እቲ ክብርታት ናቶም ክንሪኦ ከለና መንበሪ ገዝኡ ንቦይኑ እዩ፣ ባኞ ሻወር ንቦይኑ ገለ። ብሓፂሩ እዚ ናይዚ ዓለም ኣርቲፊሻል ዝኾነ ህይወት ኩሉ ኣብ ገዝኡ ትረኽቦ ማለት እዩ፣ ኣብ ህይወቱ ትረኽቦ። ሕጂ ተጋዳላይ ማለት ቃል ምቃሉ እንታይ እዩ? ገድሊ ዘይፈልጥ ኤርትራዊ ስለ ዘየለ ንምንባር ተሕልፎ ህይወት ማለት እዩ። ገድሊ ንምንባር ንናጽነት ኤርትራ ተጋዲሉ መፅዩ ንልእላውነት ኤርትራ ዝጋደል ዘሎ፣ ንህንፀት ሃገር ዝጋደል ዘሎ መሪሕነት ህዝባዊ ግንባር መራሒ ተጋዳላይ ኢሳያስ ኣፈወርቂ እዩ ማለት። ሕጂ ኣብቲ ከም ውልቀ ክነምፅኦ ተኮይንና ከም መራሒ ናይዚ ሃገር ተጋዳላይ ኢሳያስ ኣፈወርቂ ክንብል ከለና ምናልባት ተጋዳላይ ኢሳያስ ኣፈወርቂ ኣነ ክገልፆ ዓቕሚ የብለይ። ምስዚ ሕጂ ዘሎ ህልው ኩነታት ግን ንሎሚ ምሸት ክኾንና ኢለ ደምፃኽዎ ተዘይኮይነ ብዓቕሚ ናተይ ጠርቋሽ ዝግለጽ መራሒ የብልናን፣ ብዓቕሚ ናተይ ዝግለጽ ከዓ ሕገ መንግስቲ የብልናን ማለት እዩ። ሕጂ ምናልባት መራሒና ግን እንታይ እዩ? ብህሎ ዝኣምን ውዕሎ ዝኣምን ማለት እዩ። ርእሰ መርኮሳ ዝኣምን መራሒ፣ ተባዕ መራሒ፣ ጅግና መራሒ፣ መንፈሳዊ መራሒ ከዓ። መንፈሳዊ መራሒ ክንብል ከለና እንታይ ዓይነት ምዃኑ ትፈልጡ ኢኹም። ምሽ እዞም ናይ ሓሶት መንፈስ ሕጂ ኣነ ቀሺ፣ ኣነ ካህን፣ ኣነ ሸኽ ነዚ ናይ ሎሚ ደለናዮ ዘመን፣ መስቀል ኣንዊሕካ ቆቢዕ ጌርካ ሌፍ ሌፍ ምባል ኣብዚ ፌስቡክ ኣይኮነን። መንፈሳዊ መራሒ ክንብል ከለና መንፈሳዊ መራሒ ናይ ሰማይ ዝኣምን ማለት እዩ። ሕጂ ክቡር ፕሬዚደንት ሃገር ኤርትራ መንፈሳዊ መራሒ ክንብል ከለና ናይ ሰማይ ዝሓስብ ተኮይኑ ሰብ ንምድሪ ኣይንታይን እዩ። ሕጂ ብተምሳል በሪኦ መራሒ፣ ምክንያቱ ሓንቲ ሃገር ንዓኣ ዝኾኑ ትወልድ እያ ክንብል ከለና ኤርትራ ዕድለኛ ህዝባዊ ግንባር ዝኾነ መንግስታ እዞም ዘለዉ መራሕታ ካብቶም መራሕቲ ሓደ ንሎሚ ምሸት ዘውፃእና ከዓ ተጋዳላይ ኢሳያስ ኣፈወርቂ ማለት እዩ። ኣብ ውዕሎ እንተዘይኮይኑ ኣብ ብህሎ ዘይትረኽቦ። ዝበዝሕ ነዚ ዘለናዮ ዘመን ሓደ ፕሬዚደንት፣ ሓደ ኣመሓዳሪ እንታይ እዩ ዝገብር? ብህሎ ጥራይ። ከምዚ ክንገብር ኢና፣ ከምዚ ክንገብር ኢና፣ ከምዚ ክንገብር ኢና፣ ከምዚ ክንገብር ኢና፣ ከምዚ ክንሰርሕ ኢና፣ ከምዚ ክገብረልኩም እየ፣ ከምዚ ኮይንና ኣሎ፣ ከምዚ ጸጊምና ኣሎ። ከምኡ እንታይ እዩ ሕጂ ናይ ብህሎ እዚ መራሕቲ ናይ ዓለም ዘለና። ውዕሎ ክንብል ከለና ግን ንዝመፀ ሽግር፣ ንዘሎ ሽግር ለይትን ቀትርን ብዘይ ዕርፍቲ ዕድመ ንእስነቱ ነዚ ሃገርን ነዚ ህዝብን ዝኸፈለ ተባዕ መንፈሳዊ መራሒ ተጋዳላይ ኢሳያስ ኣፈወርቂ ኩሉ ግዜ ወዲ ሰብ ይውለድ እዩ። ምስ ተወልደ እንታይ ይገብር እዩ ግን? ዕድመ ንእስነቱ ወርቃዊ ግዚኡ ነዚ ሃገር እዚኣ ዝወፈየ ተጋዳላይ ኢሳያስ ኣፈወርቂ ንሕና ካብኡ እንታይ ክንምሃር ኣለና? ምክንያቱ ኣቦኻ እንድሕር ኩሉ ግዜ እንታይ ይብሉ? ንፉዕ ኣቦ እንተለካሲ ንፉዓት እንተወሊዱ እዩ ዝቕለጥ፣ ሕማቓት ተወሊዱ ይዝመት እዩ። ንሕና ግን ካብዚ ተባዕ ውዕሎ ዝኣምን መራሒ እንታይ ንምሃር? ኣብ ጫቕጫቕ ኣይኮናን ህይወትና ክንሕልፎ ዝግባአና። ዋላ ኣብ ውልቃዊ ማሕበራዊ ህይወትና ናይ ገዛእ ርእስና ኣብ ውዕሊ ክንኣምን ኣለና። ሓደ ካብቲ ንሕና ክምህረና ዝኽእል መርሒና ማለት እዩ። ኣብ ውዕሎ ክንብል ከለና ንግሆ ምስ ወፀ ምሸት ሓንሳእ ድምለሰሉ ኣሎ፣ ደይምለሰሉ ኣሎ። ኣብ ምንታይ እዚ? ኣብ ስራሕ እዩ ድሕልፎ ግዜ። በለካ ለኻዓካ፣ ሓሚሙ ሞይቱ፣ ሓሚሙ ሞይቱ፣ ተቐሪፁ፣ ሃርት ስትሮክ ሒዛቶ፣ ከምዚ ኮይኑ፣ ሎማዓንቲ ዝተጸሊኣቶ ገጹ ዕብር ኢሉ ይመስል፣ ሎማዓንቲ ስባ ክዳኑ ርስሕ ኢላ ትመስል፣ ሎማዓንቲ ስባ ዳቪስታ ገይሩ ነይሩ። እዚኦም እቶም ናይ ብህሎ እዮም። እዚኦም መራሕቲ ናይ ዓለም ኣብ ብህሎ ዘለዉ ዝኣምኑ፣ እዞም ንሪኦም ዘለና ኣብዚ ፌስቡክ ከዓ ዋና ዘይብሎም፣ እኩባት መኻናት ኣእምሮ ንበሎም ብሓፂሩ። እዚ ንሪኦ ዘለና ናይ መኻናት ኣእምሮ እዩ፣ ብፍላይ ዝመራኸቡ ብዙሃን። እዚኦም ኩሎም ኣብ ብህሎ ዝኣምኑ፣ ብፍላይ እዞም ናይ ጎረቤትና እንድሕር ርኢናዮ፣ ብዘይካ ሕማቕ ምምናይ ወላ ሓንቲ ቁም ነገር ዘይብሎም፣ ብዘይካ ከምዚ ክንገብር ኢና እምበር ገይሮም ዘይፈልጡ፣ ብዘይካ ከምዚ ገይርና እምበር ክንገብር ኢና ዘይብሉ። ምኽንያቱ ኩሉ ግዜ እንታይ እዮም እዚኣቶም ኣብ እንተ ዝነብሩ ማለት እዩ። እንተ ንሰርሕ፣ እንተ ንቃለስ፣ እንተ እዚ ከምዚ፣ እንተ ዝመውት እስያስ፣ ኤርትራ እንተ ዘይትህሉሲ ምነበርና ኣብ ስልጣን፣ ኤርትራውያን እንተ ዝጸንቱ ነይሮም ኣብ ውግእ ናይ ዓድዋስ ምሃለና ብሰላም ምነበርና፣ ዋ እንተ ዘይህልው ስባ ናጽነት ኣይምረኸብናን። ድሕሪ ናጽነት ምርካብ ግን ዋላ ብፍሊት ብዲዲት ዘይነጥፎም ነበርና። እቲ ቀንዲ ንዓና ሰላም ከሊእና ዘሎ እዚ ተጋዳላይ እስያስ ኣፈወርቂ እዩ። እዚ እዩ እቲ ኩሉ ግዜ እቲ ናቶም ሕልምታት ማለት እዩ። ሕጂ እዚኦም ኩሎም ብኣፎም ንዓና ቀቲሎምና እዮም። መራሒና ተቐቲሉ፣ መንግስትና ተደምሲሱ፣ ህዝቢ ኤርትራ ጸኒቱ፣ ክልተ ወደባት ዘለዋ ባሕሪ፣ ወኒኖም፣ ዓርበ ረቡዕ ብምልኡ እዘን ንሪአን ዘለና ናይ ትግራይ ናይ መቐለ ዓድዋ ዝተወልዱ ቆልዑ ኣብኡ ክዓብዩ ጀሚሮም። ኩሉ እዚ ብሕልሚ ናይ ማሕበር ለማኖ ትግራይ ተፈጺሙ እዩ። ብተግባር ግን ዋና ዘለዋ ሃገር እሞ ኸዓ ዋና ብዋንኡ ተባዕ ተጋዳላይ፣ ጅግና ተጋዳላይ፣ ንሃገሩን ንህዝቡን ከም ቅርኒብ ዓይኑ ዝሕሉ፣ ሓንቲ መዓልቲ ብሃገሩን ህዝብን ዋዛ ፈዛዛ ዘይርኢ፣ ሞባ ሃገር ዝተወፈየ ተባዕ መራሒ ወይ መንፈሳዊ መራሒ፣ ኣብ ግብሪ ወይ ከዓ ኣብ ውዕሎ ዝኣምን ጅግና ተጋዳላይ ኢሳያስ ኣፈወርቂ እዩ። ሕጂ ንምንታይ ኢና ከምኡ ንብል ዘለና? ካብዚ ናይዚ ወርሒ እዚ ጥራይ ዋላ ይኣኽለና እዩ። ሃገር ዋና እንተለዋ ዝኾነ መፂኣ ሕምብሰላን እዩ። ሕማም መፂኣ ሕምብሰላን እዩ። ድኽነት መፂኣ ሕምብሰላን እዩ። ካልኦት መንግስታት መፂአን ኣይሕምብሳላን እየን፣ ወይ ካልኦት ዜጋታት መፂኦም ኣይዕንድሩላን እዮም። ዋና እንተለዋ ኩሉ ግዜ እንታይ እዩ? እቲ ዋናኣ ተፈራሒ፣ ተኸባሪ ዝገብራ ነታ ሃገር ንሱ እዩ። ዝርግቲ ሃገር፣ ሕምስቲ ሃገር ዝገብራ ኸዓ እቲ መራሒ እዩ። መራሒ ናትና ኸዓ ተባዕ መራሒ፣ መንፈሳዊ መራሒ እዩ። ንህዝብን ሃገርን ሞባእ ዝኽፈል መራሒ ሃይማኖት የለን ኣብዚ ዘለናዮ ዘመን። ዋላ ጳጳስ ይኹን ኣብ ስርቅን ቀጠፍጠፍን፣ ዋላ ካህን ይኹን ኣብ ስርቅን ቀጠፍጠፍን፣ ተራ ከምዚ ኸማይ ከዓ እሞ ናይ ቀትሪ ኣዛብእ ማለት እዩ። እዚ መራሒ እዚ ግን ኣብ ስርቅን ቀጠፍጠፍን ዘይርከብ፣ ኣብ ውዕሎ እምበር ኣብ ብህሎ ዘይርከብ፣ ኣብ ተግባር እምበር ኣብ ቤላው ቤላው ዘይርከብ መራሒ፣ ንሕና ካብዚኦም እንታይ ክንምሃር ኣለና? ከም ዜጋታት ማለት እዩ። ኣቦታትና እዚኦም እዮም። እዛ ሎሚ ንሪኣ ዘለና ዓለም ዜጋታታ ዝጸንቱ ዘለዉ ብሕማም እዩ። እዚ ሕማም እዚ ኣብ ገዛኻ እንድሕር ኣትዩ ቸቸ ኢሉ ስዕስዓልካ ምስ ኣተወ፣ ምኽንያቱ ሓደ ሓያል ዝኾነ ሕማም ይኹን ሓደ ሓያል ዝኾነ መንግስቲ እንድሕር ኣብ ዓድኻ ኣትዩ ውፃእ ኢልካዮ ዝወፅእ ኣይኮነን። እዚ ተባዕ መራሒ እዚ ግን ኣነን ንስኹምን ዘይንፈልጦ፣ ቅድሚ ዓለም ዓለም እውን ዘይትፈልጦ፣ ንህዝቡን ሃገሩን ዝሓሊ፣ ከምቲ ንሳቶም ዝብልዎ ዘሎ ዘይኮነ፣ ካልእ ኮይኑ ዝጸንሓ ነዛ ዓለም፣ ገና እዚ ኮሮና እዚ ናብ ቀርኒ ኣፍሪቃ፣ ኣህጉር ኣፍሪቃ ክስፋሕፍሕ ከሎ፣ ገና ኣብ ኣይርፖርት ከይዱ ዝቕበሎ መራሒ፣ ምስ ዕጥቁ፣ ምስ ድልውነቱ ናቱ፣ ምስ ትብዓት ናቱ፣ ምስ ጅግንነት ናቱ ዝተሓሓዝ፣ እዚ ኣብ ውዕሎ ዝኣምን ተጋዳላይ ኢሳያስ ኣፈወርቂ መራሒኡ ከመይ ከም ዝገበረ እንታይ ተማሂርና ርኢና እውን ንምሃር ኣለና ማለት እዩ። ምናልባት ናይ ፈጣሪ ነገር እዩ። 39 ዜጋታት ናትና ካብ ኣፍሪቃ ዳርጋ ቀዳመይቲ ናትና ወረር ወረር ዝበላ ማለት እዩ። ሕጂ ኣይግበሮ፣ እዚኦም ንሕና ወሪድና ዘሎ ዓለም ሃገር ብሃገራ ተለቢዓ ስንፍ ዝበለ መንግስቲ ነይርና እንተንኸውን እንታይ ምገበርናዮ ምስ ዝዓቕምና? ኣይኮነን። ግን መንግስትና ግን ተባዕ መራሒ እዩ። ነዞም ዝሓመሙ ብሓልዮት፣ ብትብዓት፣ ብብቕዓት፣ ሞያዊ ዕጥቂ ዓጢቑ ነዛ ሃገር እዚኣ ኣብ ሓፂር ግዜ ወሽቡ ዳርጋ ሙሉእ ብሙሉእ ዜሮ ገይርዎ እንተበልካ ምግናን ኣይኮነን። ሰብ ሞያ ዋላ እንተኾኑ ግን መራሒ ሃገር እዩ ግን ቀላሲ። መራሒ ሃገር እዩ ግን ኣብ ግብርን ኣብ ውዕሎን ዝኣምን። እዚ ዝገበረልና ንሕና ኩሉ ግዜ እንታይ ክንገብር ኣለና ኢልና ህዝቢ ኤርትራ ኸ ከምቲ ዓቕምና ዘፍቅዶ ኸዓ ኣብቲ ወፈያ ኣብቲ ንምምካት ዓቕምና ዋላ ዓቢ እንተዘይኮነ ዓቕምና ኣበርኪትና ነበርክት እውን ገና ኣለና። ከምቶም ኣብቲ ውሽጢ ሃገር ዘለዉ እኳ እንተዘይበርከትና ዋላ ዓቕምና ግን ኣለና ምባል ንገብር ወይ ከዓ ንሰርሕ ኣለና። ክንሰርሕ እውን ግቡእና እዩ። እዚ ንሃገሩ ኣውሒሱ መራሕቲ ዓለም ኣብ ስሪኦም እናሸኑ ብፍርሒ በዚ ሕማም እዚ ዋላ እውን ኣስቤዛ ከይዶም ክገዝኡ ብፍርሒ እናሞቱ ከለዉ ዓለማውን ዞባውን ኩነታት ንምርግጋእ ኣብዚ ጽንኩር ኩነታት ኣብዚ ኣዝዩ ኣሰካፊ ኣብዚ ሓውኻ ኣዴኻ ዘይትእትወሉ ወይ ኣዴኻ ኣቦኻ ዘይትግሸሉ ዘመን ግን ምስ ዞባዊ ንምርግጋእ ምስ ጎረቤት ኢትዮጵያ ወይ ከዓ ምስዛ ሕጂ ሰላም ንገብረላ ዘለና በዞም ኣረሜን ማሕበር ለማኖ ትግራይ ክትመሓደር ዝጸንሐት ሕጂ ብኣብይ ኣሕመድ እትመሓደር ዘላ ኢትዮጵያ ገሹ ከም ዝቐንየ ኩላህና ፈሊጥና ኢና። ገሹ ቀንዩ ኩልና ኤርትራውያን ኢና፣ ደይንሻቐል ኣይኮናን ካባይ ጀሚርካ። ምኽንያቱ ምስዚ ዘሎሲ ወፂኻ ሰላም ዘይትብለሉ እሞ እዚ ኩነታት እዚ ክገይሽ ዝኽእል ብዘይካ ተባዕ መንፈሳዊ መራሒ ሃገረ ኤርትራ ተጋዳላይ ኢሳያስ ኣፈወርቂ ኣይትረክብን ኢኻን። ኣብ ዓለም ደሊኻ ኣይትረክብን ኢኻን። ኩሉ ንጥፈታት ናይ ዓለም ደው ኢሉ ካብቲ ዝዓበየ ሃገር ትራምፕ ጀሚርካ ስጋዓታት ዝተሓተት ኣህጉር ኣፍሪቃ ካብ ናብን ዘይገይሽ መራሒ እዩ። እዚ መራሒ እዚ ግን ክገይሽ ከሎ ንህዝቡ ስኢሉ ጥንጥን ኣቢልዎም ኣይኮነን። ክገይሽ ከሎ ባይታ ዘንጸፈ፣ ባይታ ጥዕና፣ ባይታ ሰላም፣ ባይታ ምርግጋእ፣ ባይታ ቅሳነት ምስ ህዝቡ ኢድን ጓንትን ሰሪሑ ነዚ ሃገር እዚ ኣብ ምርግጋእ ኣረጋጊኡ እዩ። ኣፍ ልቡ ነፊሑ እዩ ብሃገሩ ኮሪዑ ዝገይሽ። ሃገሩ ኣውሒሱ፣ ሃገሩ ኣብ ተዛማዲ ሰላም ገይሩ፣ በዚ ሕማም እዚ ማለት እየ፣ ኣረጋጊኡ ከዓ ነቲ ዞባዊ ምርግጋእ በዚ ኣጋጢምዋ ዘሎ ናይ ኢትዮጵያ ናይ ዝኾነ ይኹን ናይ ኣንበጣ ድዩ፣ ናይ ኩነታት ናይ ሕርሻ ምዕባለ ድዩ፣ ናይ ዞባዊ ምርግጋእ ከዓ ናይ ዓዱ ኣረጋጊኡ ዞባውን ጎረቤትና ንምርግጋእ ከዓ ንኢትዮጵያ ገሹ ኣነን ንስኹምን ስትረፍ መራሕቲ ዓለም ክገብርዎ ዘይክእሉ ተባዕ መንፈሳዊ መራሒ ከዓ እንታይ ክገብር ጸኒሑ? ምስ መዘና ዘሎ ብሰዓት እዚ ወይ ከዓ ጎረቤት ዘሎ ኣብይ ኣሕመድ ኣብ ኢትዮጵያ ሙሉእ ክዘውር ቀኒ ማለት እዩ። ብዘይካ ዞባ ምምሕዳር ለመንቲ ተጋሩ ማለት እዩ። ኩሉ ክልል ኣምሓራ ኦሮሞ ማለት እዩ። እዚ ምናልባት እዚ ሃገሩን ዞባውን ዓለማውን ንምርግጋእ ዝግበር ሰብ ቁንጮ ወይ ከዓ ጸቢብ ኣተሓሳስባ ዘሎ ናይ ገዛይ ጥራይ ይጥዓመና ይብል። ናይ ገዛይ ጥራይ። ሕጂ ዓለማት እንተሪእኸን ንዓይ ይጥዓመኒ ጥራይ እየን ዝብላ። ክግብታ ንዐአን ክጥዕማ እምበር ዞባዊ ምርግጋእ እንተዝህሉ ኣብ ኤሽያ ዘለዋ ንኣብነት ቻይና እታ ዝሓየለት ንዞባዊ ምርግጋእ ሰሪሓ ኣይትፈልጥን እያ ቻይና። ዞባዊ ምርግጋእ እንተዝኸውን ሩስያ ከምኡ ዞባዊ ምርግጋእ እንተዝኸውን ኣብቲ ከባቢአን ይቃጸል ኣሎ ዓዲ። ንዞባዊ ምርግጋእ ሰሪሐን ኣይፈልጣን እየን። ክዛረባ እንተሰሚዕኹመን ግን ነቲ ኣጽዋር ስለ ዝወነና ሓያላት መራሕቲ መስሉ እንተሪእኹማ ኣፍሪቃ እኮ ቀንዲ ቀቲልዎን ዘሎ ሓደ ደይ ምዃኑ። ኤሽያ ሓንቲ ኮይና ኣይትፈልጥን። ኤውሮጳ ሕብረት እውን ሓንቲ ኮይነን ኣይፈልጣን እየን። ሕጂ ርኢና ኢና ኣብዛ ፈታኒት ግዜ መን ንመን ክትሕግዛ ርኢና። ምኽንያቱ ኩሉ ግዜ እቲ ኣፋውን ተግባራውን በበይኑ ምዃኑ እቲ ተግባር ዝኣምን መንግስቲ ኤርትራ ርኢኹሞ ኢኹም። ብተግባር ኣብዚ ፈታኒ ዝኾነ ህይወት ነዛ ሃገረ ኢትዮጵያ እንታይ ክገብር ከም ዝኸደ ንዓና እኳ ዋላ ንጹር እንተዘይኮነ ፍሉጥ ነገር እዩ፣ ግን ኣብኡ ከሎ ብገምጋም ማለት እዩ። ሕጂ ነዚ ንምርግጋእ ዝገብር ተባዕ መራሒ ኣብ ኣሜሪካ ኣይውለድን እዩ፣ ኣብ ኡጋንዳ ኣይውለድን እዩ፣ ኣብ ቻይና ኣይውለድን እዩ፣ ኣብ ሩስያ ኣይውለድን እዩ፣ ኣብ ኤውሮጳ እውን ኣይውለድን እዩ። እዚ ተባዕ መራሒ እዚ ግን ኩሉ ግዜ ምናልባት ሞት ይምነዩ። ንሞት ፈሪሑ ይፈልጥን እዩ ተጋዳላይ ኢሳያስ ኣፈወርቂ። ዋላ ካብ መጋድልቱ ሕተቱ ሓደ ብጭካነ ቀዳማይ ብጅግንነት ዝፍለጥ ሓደ እቲ ተጋዳላይ ኢሳያስ ኣፈወርቂ ዝበሃል እዩ፣ ካብቲ ህዝባዊ ግንባር ዝበሃል። ከምቲ ንሳቶም ዝገልጽዎ መንፈሳዊ ንጉሳዊ ዝበሃል፣ ከምኡ ዝበሃል ኢሳያስ። ስጋ ሕጂ ታኒካ ማይ ኣምጻለ ኢሉ ዝልእኽ ኣይኮነን ኢሳያስ። ንኢሳያስ ዝፈልጥ ብታሪኹ ትፈልጥዎ እንተኾንኩም፣ ምናልባት እቶም ከምኡ ኢሎም ጸላእትና ዝዛረብዎ፣ ኢሳያስ ክሳብ ሕጂ ብርኩ ዓጺፉ ንዓባ ማይ ኣምጻለ ኢሉ ልኢኹ ዘይፈልጥ እዩ። ካብ መሰረቱ ንዓባ መግቢ ስርሓለ ኢሉ እውን ዘይፈልጥ ተባዕ ተጋዳላይ፣ ቀባጽ ተጋዳላይ፣ ጅግና ተጋዳላይ፣ ኣርኣያ ንዓለም ክኸውን ዝግብኦ ሓደ ህያብ ናይ ፈጣሪ ክትብሎ ትኽእል ኢኻ ተጋዳላይ ኢሳያስ ኣፈወርቂ። እሱ እንተዘይከውን ምናልባት እንድሕር ርኢኹሞ ኣብዚ ናይ ዘመንና ዲሞክራሲ ዝበሃል ሓደ ቀንዲ ሕማም ኣሎ ኣብ ዓለም። እዚ ዲሞክራሲ ዝበሃል ንሃገር ክትዕንዋ እንተ ደሊኻ ከምኡ ኢልካ ኢኻ ትእትወላ። ምኽንያቱ ብዝሒ ሰልፍታት ኣብ ሃገር ምቋም፣ ብዝሒ ሰልፍታት ክተፈቅድ ኣለካ። ብዝሒ ሰልፍታት ከምቲ ንሱ ዝገልጾ ማርቴሎን ማሳ ሒዞም ሃገር ዝዕንዉ ኣይኮኑን። ነቲ ዘሎ ተኪእኻ፣ ነቲ ዝጎደለ መሊእኻ፣ ምስትኡ ዘሎ ተረዳዲእኻ እምበር፣ ብኣሜሪካ ዝመጸ ማሳ፣ ብሩስያ ዝመጸ ማርቴሎ፣ ወይ ከኣ ብኤውሮጳ ዝመጸ መለኪኖ ሒዝካ ኣይኮነን ኣብ ሃገር ዝእቶ። ምናልባት ከምኡ ዝመስለን ሰባት ኣሎ። ተባዕ መራሒ ግን ኣቐዲሙ ስለ ዝፈልጦ፣ እንታይ ገይሩ? ምስ ዓለም ተጸሊኡ፣ ሃገሩ ኣድሒኑ፣ ሃገሩ ኣልሚዑ፣ ሃገሩ ኣውሒሱ፣ ህዝቡ ኸኣ ከም ህዝቢ ኣብ ዓለም ኣፍ ልብና ነፊሕና፣ ንሕና እኮ ኤሪትራውያን ኢና ከም ንብል ዝገበረ ሓደ ተባዕ መራሒ ኣለና ማለት እዩ። እዚ መራሒ እዚ ግን ነባሪ ኣይኮነን። ከምቲ ንሶም ዝብልዎ ሞይቱ ሓሊፉ፣ ሞይቱ ሓሊፉ። እዚኣቶም ዓሸሽ እዮም። እልፊ ጓሓፍ ሰረቕቲ ከማን፣ ቀታሊኦም ዘይፍለጥ ይቕተሉ ኣለዉ። ደሃዮም ዘይፍለጥ፣ ኣብ ሆቴል ተዓጽዮም ዘለዉ፣ ተኣሲሮም ዘለዉ። እዚኦም እንተሞቱ እዩ ክልተ ሞት ዝበሃል። ብህይወቶም ከለዉ ምዉታት፣ ካብዛ ዓለም እንተኸዱ ኸኣ ምዉታት። ጅግና እንተሓሊፉ ግን እዚኦም ከሎ ፈለማይ እኮ ኣይኮነን ኢሳያስ ጅግና ኣብ ሃገር ኤርትራ መስዋእቲ ከፊሉ። ኩሎም መራሕትና እኮ ጀጋኑ እዮም። ኣዘዝቲ ግንባራት ጀጋኑ፣ ኣዘዝቲ ቦጦለኒ ጀጋኑ፣ ሓይልታት ጀጋኑ፣ ታራ ወተሃደር ጅግና። እዚኦም እኮ ክንደይ ጀጋኑ እዮም ሃገር ኤርትራ ኣብቲ ሕቑፋ ቀቢራ ዘላ። መካነ ሰማእታት ክንብል ከለና ከም ናይ ካልኦት ኣህጉር ኣይኮነን። ናትና ክብሪ ኣለዎ። መካነ ሰማእታት በዚ ተባዕ መራሒ ህዝባዊ ግንባር ወይ ከዓ ተጋዳላይ ኢሳያስ ኣፈወርቂ መካነ ሰማእታት ወይ መቃብር ኣዕጽምቲ ሰማእታት ኣብ ሓደ ቦታ ክዕርፍ ኣለዎ፣ ናቶም ቤት ክስርሓሎም ኣሎ ተባሂሉ ነፍሲ ወከፍ ዞባ፣ ነፍሲ ወከፍ መካነ ሰማእታት ኣለዋ። እዚ መካነ ሰማእታት እዚ ከም ስቕ ኢልካ ሕንቅል ሕንቅሊተይ ደይኮነ መዕረፊ ጀጋኑ ማለት እዩ። ስቕ ኢልካ ዓጽሚ ከምዚ ናይ ካልኦት፣ ብፍላይ ጎረቤትና ዝብኢ እንዳበልዖ፣ እንጭዋ እንዳበልዖ ሬሳ ዝድርበ ኣይኮነን። ሓመድ ኣዳም ዝለብስ ናትና ብዶኩሜንቲ መን ኣበይ ተሪፉ፣ ሰዓት ክንደይ ኣበይ ተሪፉ፣ ኣበይ ተቐቢሩ፣ እዚ ብካርታ እዩ ዝተሓዝ። ድሕሪ ሰላም ከኣ ኩሉ ዕጽምቲ ተኣርዩ ኣብ መዕረፊ እዩ ዝወጽእ። እዚ ብቅዲ ናይ ተጋዳላይ ኢሳያስ ኣፈወርቂ እዩ። ከምቶም ጸላእቱ ዝገብርዎ በዓል መስፍን ክሻ ዝረኣኹሞ፣ እዚ ክሻ ዝረኣኹሞ መስፍን ሓጎስ ዲኹም ትብልዎ ዋላ ገለ ሕጂ እዚኦም ዝብልዎ ማለት እዩ። እቲ ቅዲ ናቱ እዩ። ነዚ ንምንታይ ገይሩ ሂባ ክስቶ ካብ ናይ ክስቶ ሓለፍቲ ጌርካ ናይ ክስቶ እቲኻ ክንደይ ሃጠው ቀጠው ኣሎ ናይቶም ዓሸሹ ድባህነኑ ማለት እዩ። ኣእምሮኦም ድበኸነ፣ ተስፋ ዝቆረጹ ክንደይ ሃለውለው ኣሎ። ግን ንሕና ኩሉ ግዜ ክንሪኦ ከለና ዞባውን ሃገራውን ንምርግጋእ ከም መራሒ ተጋዳላይ ኢሳያስ ኣፈወርቂ ኣብ ዓለም ኣሎ እንተኢልና ኣብ ቻይና ኣይንረኽቦ፣ ኣብ ኣሜሪካ ኣይንረኽቦን፣ ካናዳ ኣይንረኽቦን ኢና። ዞባዊ ዓለማውን ንምርግጋእ ንሕና ንነብረሉ ከባቢ ኣስታት 600 ሚልዮን ህዝቢ ንርከብ። ነዚ ብኸመይ ብሓባር ንነብረሉ፣ ብኸመይ ብሰላም ንነብረሉ ከይደቀሰ ዝሓድር ተባዕ መራሒ። ነዚ ቁንጮ ኣመራራሕ ናይ ዓለም፣ ቁንጮ ኣመራራሕ ናይ ማሕበር ለማኖ ትግራይ ግን ንሕና ተጋሩ ጥራሕ ኢና ጀጋኑ ክንከውን፣ ንሕና ተጋሩ ጥራሕ ኢና ሓያላት ክንከውን፣ ኣምሓራይ ክንቀትሎ ኣለና፣ ኦሮሞ ክንቀትሎ ኣለና፣ ኤርትራ ክንድምስስ ኣለና፣ ሱዳን ክነጥፍእ ኣለና፣ ንሕና በቃ ሓያላት ክንከውን ኣለና። እዚ ጸቢብ ኣተሓሳስባ ኣእምሮ ዘይብሉ ዘይተምሃረ እንተሎ ኣብ ቀርኒ ኣፍሪቃ እዚ ናይ ትግራይ ስርዓት ማሕበር ለማኖ ትግራይ ማለት እዩ። እዚ ተባዕ መራሒና ግን ምስዚ በዳሂ ዝኾነ ኩነታት ሃገር ኣብ ሰላም ከምዛ ዓንቶ ክገልጾ ዝጸንሐ፣ ናቕፋ ኣብ ዜና ኩሉ ግዜ ሚኒስትሪ ጥዕና ዝዝርግሖ ኩላና ንከታተል ኢና፣ ምግላጹ ዘድልየ ነገር ኣይኮነን። እቶም ናትና ፖዚቲቭ ዝነበሩ 39 ድሮ 30 ሓውዮም ኣብ ገገዝኦም ከይዶም ኣለዉ። ትሽዓተ እውን ተሪፎም ጽባሕ ድዮም ክኸዱ ድሕሪ ጽባሕ ማለት እዩ። ሕጂ እውን ንርኣዮ። ብዝኾነ ግን ኣብ ኤርትራ ክሳብ ሕጂ በዚ ሕማም እዚ ህይወቱ ዝሓለፈ የለን። ስለዚ እንታይ እዩ ደርእየካ እዚ? ሓደ ናይቲ ብልሒ ኣመራርሓ እዩ። ሓደ ካብቲ ቅርዑይ ዝኾነ መሪሕነት ህዝባዊ ግንባር ገና ክሳብ ሕጂ ብትንፋሱ ብህይወቱ ዘሎ ተባዕ እዩ። ምናልባት እዚ ማዕበስቲ እዚ ሕጂ መጺኡ ዘሎ ገለመታት ኣብ ሻድሻይ ወራር ካብዚ ዝኸፍእ መጺእዎም ነይሩ። ዓለም ዝሰርሐቶ ኒኩለር ባዕላ፣ ዓለም ዝሰርሐቶ በካሊ ጋዝ ኣብ ሳሕል ተደርብዩ። ተጋደልቲ ከምዚ ሕጂ ምዕቡል ዘመን ዘይኮኑ ባዕሎም ብፈሓም ገይሮም ማስኬራ እንዳሰርሑ ነቲ ፈታኒ ዝነበረ ግዜ ሓሊፎሞ። እሞ ንሓደ ወርሒ ጥራሕ ዘይኮነ ኣስታት 6 ወርሒ 8 ወርሒ ማለት እዩ። ነዚ በዳሂ ዝኾነ ብልሓት ናቶም፣ ብጥበብ ናቶም፣ ብጅግንነት ናቶም ሰጊሮሞ። ሕጂ እውን ነዚ መጺኡ ዘሎ ከም ኩሉ ሕማም እዩ። ኣብ ኤሪትራ ክንደይ ሕማም ዘይመጸ፣ ሕማም ንፍዮ መጺኡ፣ ሕማም ሸሮኽ መጺኡ፣ ሕማም ፖልዮ መጺኡ፣ ዘይተኣደነ ሕማም እዩ ሓሊፉ። ነዚ ኩሉ እዚ ሕማማት እዚ ግን ዋናታት እንተዘይህልዎ ከምዞም ለሚሶም ዘለዉ ምለመስና፣ ከምዞም ዋና ዘይብለን ሃገር ማለት እዩ። ዋና ዘለዎ ሃገር ግን ብኣጉ እዩ። ኬክ ኩሉ ግዜ እዩ ዝቕላዕ ሕማም ኣባና። ፖልዮ የለን ኣብ ኤርትራ። ንፍዮ የለን ኣብ ኤርትራ። ምስ ጎረባብትና ከይመጸና እንተዘይኮይኑ ኩሉ ግዜ ክታበት ዝግበር ኣብ ኤርትራ የለን። እዚ ሸሮኽ ዝበሃል እውን ካብ ጎረባብትና ዝመጸና እንተዘይኮይኑ ካልእ የለን። ዋላ እዚ ለብዒ ናይ ኣንበጣ እንተኾይኑ ከዓ ካብ ጎረባብትና ዝመጸና እምበር ካብ ኤርትራ ዝፍልፍል ኣይኮነን። ኩሉ ምስዚ ተጻዋርነት ናትና እሞ ምስቲ ዘለና ዋሕዲ መንግስትና ምስ ዕጥቁ ከም ዘሎ፣ መንግስትና ኩሉ ግዜ ምስ ህይወቱ ከም ዘሎ ዘርእየካ እዩ። ብመጸ እንተመጸ ንመኸተ ድሕር የለን። ኣብዘን ዓበይቲ ሃብታማት ንብለን ሃገራት ትሪእዎ ዘለኹም ሃገር ኣፍሪቃ በዓል ኬንያ ኣንበጣ ስጋዕ ዝጸግብ በሊዑ ከይድ ባዕሉ። ዝቐትሎ የለ፣ ሸሽ ድብሎ የለን። ኣብ ኢትዮጵያ እውን ብብሬን ንሓደ ኣንበጣ ትኮሶ እንድሕር ሪኢኹሞ፣ ብሬን ናይ ኣሜሪካ፣ ብሬን ናይ ቻይና፣ ብሬን ናይ ሩስያ ማለት እዩ። ንሓደ ኣንበጣ ብብሬን ይትኮሶ። ምኽንያቱ ኣብ ትሕቲ ትግራይ ዝጸንሐት ሃገር እንታይ ደኣ ክትጽበ? ሕጂ ነዚ ኩሉ እዚ ንሕና ተባዕ መንፈሳዊ መራሒ ክንብሎ ከለና ግን ህይወት ኢሳያስ ምህላው ንህዝቢ ኤርትራ እምበር ንዕኡ ኣይኮነን። ብህይወቱ ምህላው ንህዝቢ ኤርትራ እምበር ንዕኡ ወላ ሓንቲ። ሞቱ እኮ ዕርፍቲ። ሓንቲ መዓልቲ እፎይ ኢሉ ዘየዕርፍ መንፈሳዊ መራሒ ክብለኩም ከለኹ ከዓ ካህን ክገብሮ ዘይክእል፣ ጳጳስ ክገብሮ ዘይክእል ዝገብር መራሒ ኣለና። እዚ መራሒ እዚ ብጸላእቲ ናይ ዓለም ክጽላእ ተፈጥራዊ ባህሪ እዩ። ምኽንያቱ ጸላኢ ኩሉ ግዜ እንታይ ትገብር? ጸሎሎ ይድለኪ። ጸላኢ ኩሉ ግዜ ወረ ይነዝሕ። ቁሩብ ዘሕዝነካ ኣብ ዓያሹ ደቂ ሃገርካ ኩሉ ግዜ ብዓያሹ ደቂ ሃገርካ ይራባሕ እዩ። ዝኾነ እንተሪእኻዮ ማለት እዩ። ሸርበሎ እዚኣ ከመይ ትብል ኣላ? ሸርበላ ስምዓዮ እሞ እዚኦም ሕጂ ደራብሑ መን እዮም? ዓያሹ ደቂ ሃገር እዮም። ስለዚ ከምዚ ድብልዎ ጸለመ ብጸላእቲ ይንዛሕ፣ ብዓያሹ ደቂ ሃገር ይራባሕ፣ ኣብ ልዕሊ ደናቑር ከኣ ይውጣሕ ዝበሃል ምስላታት ናይ ኣቦታትና ኣሎ። ሕጂ ጸለመ፣ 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 ነቲ ጸለመ ኣይኮነን። ሕጂ ኣብዚ ዝቐነየ ለንቀነ ሞይቱ፣ ሞይቱ ክንደይ ደቂ ሃገር ኣሎ። ትማሊ ገሹ ሓሶት እዩ። ትማሊ ገሹ ሓሶት እዩ። እዚ የለን ሓሶት እዩ። ምስቶም ተጋሩ ኮንካ ማለት እዩ። ሕጂ ብክልተ ኢዶም ዝበልዑ ኣለዉ ናይ ኤርትራውያን። ኣብ ዓለም እቶም ዝጸልኦ ንነብሶም ዘይኮኑ እዮም እዞም ከምኡ ዝገብሩ። ብክልተ ኢዶም ዝበልዑ ኣለዉ። ኣጆኻ ብለካ ንዓኻ። ነቲ ሓደ ጸላእኻ ኣጆኻ ብሎ። ነቲ ሓደ ሃገራዊ መስል ንዓይ ቀርበኒ በቲ ኸኣ ዝኸፍአ ኣብ ሃገር እምነት ዘይብሉ ጸንሓካ። ክንደይ ለኽባጣት ኣለዉ ኣብዚ ሃገራውያን ዝመስሉ ንሰባት ብመልሓሶም ዘስሕቱ ምናምን ማለት እዩ። ዝብለ መኻናት ኣእምሮ። ሕጂ ንሕና ግን ክንገብሮ ዘለና ከም ኤርትራዊት ሃገር ዕድለኛ ሃገር የለን። ተባዕ መርሓ ክንብል ከለና ሓንቲ መዓልቲ ብዛዕባ ህይወቱ ዘይሓስብ እንድሕር ኮይኑ ሞት ንዕኡ ታራ ነገር እዩ። ከምቲ እሶም ዝብልዎ ዘይኮነ ግን መራሒና ከምቲ ንሕና ንብሎ እዩ። ከምቲ እሶም ዝፈልጥዎ ዘይኮነ ከምቲ ንሕና ንፈልጦ እዩ። ኣብዚ ጽንኩር ኩነታት ንኢትዮጵያ ገሹ ኣነ ከም ኤርትራዊ ኣየመፍቀድኩሉን ከም ታራ ማለት እዩ። ተባዕ መራሒ ግን እዚ ንዕኡ ጭጭ ኣይብሎን እዩ። ምኽንያቱ ካብ ስርሑ ሓንቲ መዓልቲ ኣይሰናኸልን እዩ። ምሽ ኣብ ኤርትራ ዋላ ኣብ ዞባዊ ዋላ ኣብ ዓለማዊ ከምዘን ንሪአን ዘለና ኣብ ዓለም ብዘይካ እንዳቦአን እንዳዲአን ዘይሓስባ መራሕቲ ናይ ዓለም እዞም ዑዕ ዝብሉ ኣብ ላይፍ ትርእይዎም ምእንቲ ረብሖኦም እዮም። ምእንቲ ረብሓ ህዝቦም ኣይኮኑን። ምእንቲ ረብሖኦም እዮም። ምእንቲ ረብሓ ህዝቦም እንተዝኾኑ ነይሮም ኣነ ሓደ ነገር ክበኩም ማለት እዩ። ከምዚ ንዓይ ዝርዳእኒ ኣብዚ ሰዓት እዚ ኣብዚ ከባቢ ኣነ ዘለኽዎ ኩሉ ሬስቶራንት እንዳተኸፍተ ድኳናት እንዳተኸፍተ ከይድ ኣሎ። ሕሰቡ ሕጂ ዋላ ትራምፕ እንተሪእኹሞ ስራሕ ጠጠው ኣይንብልን ኢና ብል ኣሎ። ይኽፈት ክኽፈት ኣለዎ ኢሉ። ሕጂ ረኣይዎ ሓላይ ህዝቢ ከምኡ ገብር ዶ? ደሓዝዎ ነገር ኣሎ ዶ? እዚ ሕማም እዚ ስ ኣበይ በፂሑ? ኣበይ ናይ ደረጃ ወሪዱ? ዝተረኽበ መድሃኒት ከሎ ዶ? እንታይ ኣሚንካ ኢኻ ንህዝብኻ ውፃእ ትብሎ? እንታይ ኣሚንካ ኢኻ ንህዝብኻ ኣብ ስራሕ ውፈር ትብሎ? ብህዝቢ ድሓሊ ከምኡ ኣይገብርን። ብህዝቢ ድሓሊ ከምኡ ኣይገብርን። ብህዝቢ ድሓሊ ሪኢኹሞ ዶ? ሕጂ እውን ካበይ መፂኡ መዓስ ጠጠው ብል ስለ ዘይንፈልጥ ሕጂ እውን ምውሻብ ክቕፅል እዩ ድብል። ከምዚ ተባዕ መራሒ ተጋዳላይ ኢሳያስ ኣፈወርቂ ማለት እዩ። እዘን መራሕቲ ናይ ዓለም እንተሪኢኹመን ብህዝቢ ኣይግደሳን እየን። ብቆጠበአን እንተዘይኮይነን ብህዝበን ኣይግደሳን እየን። ዝበዝሑ እንተሪኢኹሞም ስራሕ ክጅመር እዩ። ኣነ ኣብዚ ከባቢ ዘለኹ ዳርጋ ሬስቶራንትታት ይጅመር ኣሎ። 2 ሜትሮ ኣረሓሒቕካ፣ 3 ሜትሮ ኣረሓሒቕካ፣ ዋላ ኣብቲ ድኳናት ዝግዛእ እንተሪኢኻ የለን ተሪፉ። ሕጂ እንታይ እዩ ደሪኤካ ዘሎ? እዚ ለበዳ እዚ መድሃኒት ኣይተረኽቦን እንድሕር ዝብሉኻ ኮይኖም እንታይ ኣሚኖም ዳ እዮም ዝወፅኡ ዘለዉ? እቲ ዝመውት ሞይቱ እኮ ገና እኮ ሓደ ሰብ እኮ እዩ ንዓለም ሙሉእ ለቢዕዋ ዝብሉ ዘለዉ። ሕጂ ግዳይ ብኣላፋት ኣብ ሓንቲ ሃገር ዝኣተወ ሕማም ገና ካብን ናብን ድሮ ተኸፊቱ ኣሎ ስራሕ ካብ ሃገር ናብ ሃገር ሰራሕተኛታት ብመኪና መፁ ኣለዉ። ድሮ ናይ ህንፃ ስራሕ ተጀሚሩ ኣሎ። ሕጂ እንታይ ደሪኤካ? ዓለም ብዘካ ፋይናንሳዊ ቆጠባ ናታ ብዛዕባ ህዝባ ከም ዘይትሓሊ ሓደ ናተይ ተዓዘብክዎ እዩ። ምኽንያቱ ሓደ መድሃኒት ዘይተረኽቦ፣ ክታበት ዘይተረኽቦ ሕማም ሕጂ ተዓጺኻ ነርካ ኣብ ገዛኻ ውጻእ ክትብሎ ከለኻ እንታይ ኣሚንካ? ሕቶ ሕተቶ፣ ኣይምልሶን እዩ ነዚ። ኣይግድሰናን እዩ ዝሞተ ሙት፣ ዝጠፍአ ጥፋእ፣ ንሕና ግን ክንቅጽል ኢና ስጋዕ ሓደ ትተርፍ። መን እዩ ዝቕጽል ኣብዚ? መን እዩ ዝተርፍ? እንታይ ካ ጥንቁቕ ጥራሕ ይተርፍ ኣብዚ። ጥንቁቓት ክንከውን ኣለና ኣብዚ። ኣዚና ጥንቁቓት ክንከውን ኣለና። ዓለም ብናታ ትኸይድ፣ ነፍሲ ወከፍ ኤርትራዊ ግን ኣብ ዘሎ ብናቱ ጥንቃቐ ክኸይድ ኣለዎ። እሶም ስለ ዘፍቀዱ ክንወፅእ እተው ስለ ዝበሉና ክንኣቱ ኣይኮነን። እንታይ መድሃኒት ተረኺብዎ? ዋላ ሓንቲ። ስለምንታይ ደኣ ኣፍቀዱ ኣለዉ? ብዛዕባ ሕብረተሰቦም ስለ ዘይግድሶም፣ ብዛዕባ ቆጠብኦም እምበር ብዛዕባ ሕብረተሰቦም ኣይግድሶም እዩ። ስለዚ ንሕና ኸኣ እንታይ ክንገብር ኣለና? ብዛዕባ ሕብረተሰብና ዝግድሰና ከምዚ ተባዕ መራሒና ዝብሎ ዘሎ ሕጂ እውን ምውሻብ ክቕጽል እዩ። ክሳብ መዓስ? ክሳብ ዘይተወሰነ ግዜ። እዚ ብህዝቡ ድሓልዩ፣ ሃገሩ ኣውሒሱ፣ ሃገሩ ሰላም ገይሩ፣ ናብ ጎረቤት ሃገር ከኣ እንታይ ከም ዝገብሩ፣ እንታይ ከም ዝሰርሑ፣ ብኸመይ ከም ዝከላኸልዎ። ምኽንያቱ ኣብ ኢትዮጵያ እንተኣትዩ ንዓና እውን ቀሊል ኣይኮነን። ኢትዮጵያ ትበሃል ሃገር ጎረቤትና እያ። ኢትዮጵያ እንድሕር ጎረቤትና ኩሎም ተለቢዶም፣ ንሕና ኸ እንታይ ኢና ክንገብር? ገና ከይኣተወ ከሎ ኣብ ኢትዮጵያ፣ ገና ብውሕዱ ከሎ ኸ ብኸመይ ክከላኸሎ? ዶክተር ኣቢ እውን ሓደ ኣድቫይስ ካብቶም ፍላስፋ ናይ ዓለምና ክኸዱ ኣለዎም። እቶም ፍላስፋ ናይ ዓለምና ዝበሃሉ ምናልባት መጽሓፍቲ ደንበቡ ወይ ፍልስፍና መዓርግ ዘለዎም ከይመስለኩም። ፍላስፋ ናይ ዝህልው ዘሎ ኩነታት ወይ ናይ ዓለምና ልዕሊ ህዝባዊ ግንባር ፍላስፋ የለን። ፍላስፋ ታሪኽ እዩ፣ ፍላስፋ ሃይማኖት እዩ፣ ፍላስፋ ህላወ ናይዚ ዓለም ናይ ጥዕና እዩ። ፍልስፍና ህዝባዊ ግንባር ሓያልን ረቂቕን እዩ። ዓለም ናበይ ትኸይድ ኣላ? ካበይ መጽያ ናበይ ገጻ እያ ትኸይድ ዘላ? ገና ናይ 20 ዓመት፣ 30 ዓመት ብመንፈስነት ዝፈልጡ መራሕቲ ኣለውና። እዚኦም ፍልስፍና እዩ። ፍልስፍና ህዝባዊ ግንባር ከኣ ቀላሲ እዩ። ፍልስፍና ህዝባዊ ግንባር ከኣ ንሕጅን ንመጻእን ዝነግር ትንቢት ወይ ከኣ ናይ መንፈስ ረቋሒ ዘለዎም መራሕቲ እዮም። እዚኦም ካብ ኮኑ መራሕትና ግን ንሕና እንታይ ኢና ክንገብር ዘለና ህዝቢ ኤሪትራ? ምኽንያቱ ኣቦኻ በሊሕ እንድሕር ኮይኑ በሊሕ ወለዶ ክህሉ ኣለዎ። ኣዴኻ በላሕ እንድሕር ኮይና በላሕ ጓል ክትህሉ ኣለዋ። ናይ ኣዲኣ ክትወስድ ኣለዋ። ወዲ ናይ ኣቦኡ ክወስድ ኣለዎ። ሓባራዊ ክልቲኦም በላሕቲ ስድራ ቤትካ በላሕቲ ወለዶ ከዓ ክሃንጹ ኣለዎም። ንሕና ከዓ ብብልሕና ልዕሊ ማንም ኣብዛ ዓለም እንተበልኩኹም ምግናን ከይመስለኩም። ውዱባት ጥርኑፋት እንድሕር ኮይኑ ሕብረተሰብ ብልሒ እዩ። ደንቆሮ ሕብረተሰብ ተኣከብ ኢልካ ይእከብን እዩ። ደንቆሮ ሕብረተሰብ ንዓ ተዓጾ ኢልካ ይዕጾን እዩ። እንድሕር ሪኢኹሞ ብሓንቲ ፊስካ እዩ ድዕጾ ህዝቢ ኤርትራ፣ ብሓንቲ ፊስካ ከዓ ትስእ። እዚ እንታይ እዩ? ሓደ እቲ መግለጺ ናይ ብልሕን ንቕሓትን እዩ። እዚ ኸ ካበይ እዩ ዝመጽእ? ካብቲ ሓያል መንግስቲ እዩ ዝመጽእ። ሓያል መንግስቲ ሓያል ሕብረተሰብ ሃንጽ ማለት እዩ። ስለዚ ነፍሲ ወከፍ መንግስቲ ኤርትራ እንታይ እዩ ገይሩ እንድሕር ኢልኩም፣ ሓያል ስነ ኣእምሮኣዊ ኣቃውማ ዘሎ ሕብረተሰብ እዩ ሃኒጹ። እዚ ሓያል ስነ ኣእምሮኣዊ ኣቃውማ ዘሎ ሕብረተሰብ ልክዕ ከም ኣቦታቱ ክኸውን እንድሕር ኮይኑ፣ ንሕና ዓቀብቲ ናይ ዘለና ታሪኽ ክንከውን ኣለና። ኢሳያስ ተጋዳላይ ኢሳያስ እንድሕር ኢልና ነቶም ካልኦት ገዲፍና ሓደ ዓቢ መጽሓፍ እዩ። ንምሉእ መዋእል ንኢሳያስ ኣንብቦ፣ ኣንቢብካ ኣይትውድኦን ኢኻ እቲ ምዕራፉ። ከምዚ ተባዕ መራሒ፣ ከምዚ ጅግና መራሒ፣ ከምዚ መንፈሳዊ መራሒ፣ ከምዚ ሃዋርያ መራሒ ትረክብ ዶ ኣብዛ ዓለም ደሊኻ? ኣይትረክብን ኢኻ። ክንእዶ ኢለ ዘይኮንኩ ብተግባሩ እንተዘየውሒደሉ፣ ኣነ እንተዘየውሒደሉ ኣይወስኸሉን እየ። ስለዚ ኤርትራ ከም ኤርትራ ኣብ ሰላም ናይ ጥዕና ኣረጋጊኡ፣ ነዛ ጎረቤትና ኸኣ እንታይ መጻ ምዃኑ ስለ ዝፈልጥ፣ ነዚ ኸኣ ምስቲ መዘና ናቱ ዘሎ ኣብዚ ሰዓት እዚ ኣብይ ኣሕመድ ምስኡ ክረዳዳእ ከይዱስ፣ ነቲ ጥራሕ ተልእኾ ዘይኮነ፣ ኣብ ዝምረቕ ማሽነሪታት፣ ኣብ ዝምረቕ ኣግሮ ኢንዳስትሪ ናይ ሕርሻ፣ ኩሉ ኸኣ ምስቲ ኣብኡ ዘሎ ሕብረተሰብ ተራኺቡ፣ ተልእኾኡ ፈጺሙ ኸኣ ብሰላም ናብታ ዕድመ ንእስነቱ ዝኸፍለላ ዘሎ ሃገር ኤርትራ ተመሊሱ ምስ ብጾቱ ማለት እዩ። ስለዚ ኩሉ ህዝቢ ኤርትራ ኸኣ በዚ ኣጋጣሚ ሓጎስ ፍናን ክስምዓና ግድን እዩ። ክገይሽ ከሎ ከም ንፈርሕ፣ ክገይሽ ከሎ ኩሉ ግዜ ከም ንስከፍ፣ ነፍሲ ወከፍ ኤርትራዊ ኣነ ርዳእኒ እዩ፣ ከም ነብሰይ ስለ ዝሓስቦ። ምስ ተመልሰ እዩ ባህታ ዝስምዓካ። ምስ ተመልሰ ኢኻ ክትዛረበሉ ትደሊ። ገሹ ክብሉኻ ከለዉ ኩሉ ግዜ ብውሽጥኻ ጥራሕ በል፣ ብሰላም ምስኡ ይኹን መድሃኔ ኣለም ጥራሕ ኢኻ ትብል። እቲ ብልሒ ዋላ እኳ እንተሃለወ፣ ግን ኩሉ ግዜ ንዝደለናዮ ዓለም ርቕቕ ዝበለ ስለ ዝኾነ፣ ዋላ እኳ እሶም ረቀቕቲ እንተኾኑ፣ ግን ትፈርሕ ከም ሰብ ማለት እዩ። ስለዚ ተባዕ መራሒና ገሹ ቀንዩ ኣብ ኢትዮጵያ ብትብዓት ስርሑ ተልእኾኡ ፈጺሙ ኸኣ ብትብዓት ናብ ሃገሩ ሎሚ ተመሊሱ ኣሎ ማለት እዩ። ስለዚ ክብርን ሞሳን ንዕኡ ይግባእ፣ ክብርን ሞሳን ከኣ ነቲ ምስኡ ዘሎ ግንባር ይግባእ ማለት እዩ። ስለዚ ንሕና ኩሉ ግዜ ኣብቲ ንሕና ንወርሶ ከም መራሒና ተባዓት፣ ከም መራሕትና ኣብ ውዕሎ እምበር ኣብ ብህሎ ከይንኣምን፣ ኣብ ተግባር እምበር ኣብ ቤለው ቤለው ከይንኣምን፣ ኩሉ ግዜ ዕጥቅና ከዓ እንታይ ክኾን ኣለዎ? ሓድነትና። ዕጥቅና ፍቕርና ክኸውን ኣለዎ። ዕጥቅና ንቕሓትና ክኸውን ኣለዎ። ምስ ህልው ኩነታት ዓለም ከዓ ንሕና ኤርትራውያን ብዘይካ ኤርትራውያን ካልእ ዘመድ ከም ዘይብልና ምእማን ቀዳመይቲ እዚኣ። ኩሉ ኣብዚ ብስም ናትና ዝልፍልፍ ዘሎ ሓዳሽ ሃገር ክንሰርሕ ኢና፣ ናይ ትግራይ ትግርኚ፣ ናይ ኣጋኣዝያን ካልእ ባንዴራ ኣለና፣ ካብ ኣጋኣዝያን ተፈልየ ትግራይ ትግርኚ ትበሃል፣ ሃፀይ ምኒልክ ሰይጥዋ ዶ እዛ ኤርትራ ትበሃል ናይ ትግርኛ እያ፣ እዚ ገለ መለ ኩሉ ዝሃጠቆጦ ኣብዚ ማስ ሜዳ ዘሎ መዕረቢ ግዜ ክጥቀሙሉ እዮም። መዕረቢ ግዜ ክጥቀሙሉ ከዓ መሰል ኣለዎም። ንሕና ጥራይ ኣበይ ነዕርቦ ግዜና ግን ምፍላጥ ኣዝዩ ኣገዳስን ወሳንን ኮይኑ ይስምዓኒ። ነፍሲ ወከፍ ኤርትራዊ ኣብ ቁም ነገር ግዜኡ ክሕልፎ ኣለዎ። እዚ ቤላው ቤላው ናይ ማስ ሜድያ ከምቲ ኩሉ ግዜ ዝብለኩም 70% ናይ ጓሓፋት እዩ። ኣየኖት እዮም እቶም ጓሓፋት? ኩሎም እዞም ዘየለ ታሪክ ክሰርሑ ዝደልዩ ማሕበር ለማኖ ትግራይ፣ ዘይነበረ ታሪክ ዘምፅኡ ማሕበር ለማኖ ትግራይ፣ መጋበርያ ናይ ማሕበር ለማኖ ትግራይ፣ ዕሱባት ናይ ማሕበር ለማኖ ትግራይ፣ እሞ ከዓ ብህይወቱ እንከለዉ ሬሳኣን ዝሞቱ። ስለዚ ሕጂ ኣብዚኦም እንድሕር ንሕልፎ ኮይና ግዜና፣ እዚ ታሪክ ናይ ኣቦታትና ንምውራሱ ከፀግመና እዩ። ታሪክ ኣቦታትና ውዕሎ እዩ፣ ብህሎ ኣይኮነን፣ ተግባር እዩ። እዚ ኢልካ ሕንቅል ሕንቅል እቲ ኣይኮነን። ብተግባር ከዓ ንሕና ክንወርስ ዝግባአና። ኣቦታትና ከለዉ ንጥቀመሎም፣ ኣዴታትና ከለዋ ንጥቀመሎም። ታሪክና ወርቂ እዩ። ወርቂ ዝኾኑ መራሕቲ ስለ ዘለዉና እዩ። ስለዚ ነፍሲ ወከፍ ካብቲ ነንሕድሕድና እናተሓጋገዝና ነዚ ዘሎ ሽግር ከዓ ከምቲ ጀሚርናዮ ዘለና ክቕፅል ኣለዎ። ኣብ ኤርትራ ዘሎ ክሳብ ዛ ሕጂ ዕለት እቲ ወፈያ ይቕፅል ኣሎ። ኣደ ትህብ ኣላ፣ ኣቦ ህብ ኣሎ፣ ሓው ህብ ኣሎ። ኣብዚ ዘለና ኸ እቶም ዝሃብና ፅቡቕ፣ እቶም ዘይሃብና ኸ ክንቅፅል ኣለና፣ ሎሚ ይኹን ፅባሕ። ምኽንያቱ እቲ ማዕኸን ናይ ጥዕና እንድሕር መሊኡ ንሕና ኩሉ ግዜ እንታይ ኢና? ቁሱናት ኢና። ህዝብን ሃገርን እንድሕር ኣላትካ ሕቡን ኩሩዕ ኢኻ። ኣብዚ ዘለናዮ ንገዛእ ርእስና ኸ ሕቡናት ኩሩዓት ክንከውን እንተኮይና ጥንቁቓት ክንከውን ኣለና። እዚ ተኣኻኺብካ ምዕላል፣ እዚ ተኣኻኺብካ ምኻድ፣ እዚ ተኣኻኺብካ ምስሓቕ፣ እዚ ዝጸልእ ሰብ የለን። ግን መዓስ? ኣብዚ ዘለናዮ ግዜ ዓለም ክሳብ መድሃኒት ትረኽበሉ፣ ዓለም ክሳብ ክታበት ተረኺብሉ ዝበሃል ንሕና መጋበርያ ናይ ምዕራባውያን፣ ንሕና መጋበርያ ናይ ኤውሮጳውያን ከይንኸውን ኣዚና ጥንቁቓት ክንከውን ከምዚ ኣጋጣሚ ክለዋወኩም እደሊ። ጥንቁቓት ኩኑ። ሰላም ብማዕዶ፣ ሰላም ብቴሌፎን። እጂ ሎሚ እንዳ ዓርከይ እንዳ መሓዛይ ዝበሃል የለን። ጥንቁቕ ክትኮኑ። ሓደ ኤርትራዊ ክጎድለና የብሉን። ስለምንታይ እንተኢልና ንሕና ኩሉ ግዜ ሓደ ኤርትራዊ ከም ኣልማዝ ኢና ንሪኦ፣ ከም ሉሉ ኢና ንሪኦ፣ ካብ ወርቂ ብሊፅና ንበልፆ። ምኽንያቱ ኤርትራዊ ክንብል ከለና ነዛ ዓለም ዘይትስገር ዝሰገረ፣ ነዛ ዓለም ዘይትበርህ ዘብርሀ፣ ነዛ ዓለም ዘይትሰዓር ዝሰዓረ ሓደ ኤርትራዊ ዜጋ ስለ ዝኾነ ማለት እዩ። ስለዚ ተጋዳላይ ኢሳያስ ኣፈወርቂ ከዓ ልዕሊ መንፈሳዊ መራሒ እንተበልክዎ ምግናን ኣይኮነን። ኣብዚ ዘለናዮ ዘመን ካህን ዝኽሕደሉ፣ ጳጳስ ዝኽሕደሉ፣ እዚ ድረኣ ናይ ዓለም ዝኽሕደሉ፣ ጅግና ኮነሬል ዝነበረ ስሪኡ ዝፈትሓሉ ዘመን ኢና ዘለና። እዚ ዘመን እዚ ግን ንተጋዳላይ ኢሳያስ ኣፈወርቂ ኣይንታዩን እዩ። ተባዕ መራሒ ዝበሃል ከዓ እዚ እዩ። በሊሕ መራሒ ከዓ ዝበሃል እዚ እዩ። ወረስቲ ናቱ ክንከውን ከዓ ኩላህና ምቕሉላት፣ ፈቃራት፣ ነንሕድሕድና ምክብባር ምትሕልላይ ክህልወና ኣለዎ። እዚ ቀንጠመንጢ ናይ ዝሓለፈ ቅድሚ ሕጂ ኩሉ ንፀጋም ገዲፍና ኣብዚ 2020 ከምዚ ንኸዶ ዘለና ዘይኮነ ዕፅፍታት ክንውስኸሉ ኣለና። ኩሉ እዚ ድልፍልፍ ዘሎ ብዛዕባ ትግራይ ትግርኚ፣ ትግራይ ትግርኚ፣ ትግራይ ትግርኚ ብፍላይ ነዚ ዝሰምዕ እዝኒ ክህልወኩም የብሉን። እቶም ሸር ትብሉ ሕራይ ክንደይ መዓልቲ ሸር ትብሉልና ከይፈተና ሓደ ሓደ ግዜ ትእትውና እንዲኹም፣ ግን ካብኡ ክትወፅእ ኣለካ። እዚ ኩሉ ትግራይ ትግርኚ ድግዕር ምናልባት ከምዚ ትማሊ ዝገለፅክዎ መንግስቲ ኤርትራ ንሰላም ቀርኒ ኣፍሪቃ ወይ ንሰላም ኤርትራ ለይትን ቀትርን ዝፅዕር ኣብ ጎኑ ኣሎ። ኣንጻር ኤርትራ፣ ኣንጻር ህዝቢ ኤርትራን ኣንጻር ሰላም ኤርትራን ዝጓዓዝ ግን ቀደም ነይሮም ጠፊኦም፣ ሕጂ እውን ነይሮም ጠፊኦም። ትግራይ 28 ዓመት ኣብ ስልጣን ክትጸንሕ ከላ ብሓይሊ ናትና ኣብ ስልጣን ኮፍ ስለ ዝበለ እዩ። ብድሕሪኡ ደገፍ ምዕራባውያን፣ ግን ደገፍ ምዕራባውያን ዋጋ የብሉን። ንሳቶም ኣብ ብህሎ ጥራሕ እዮም ደኣ ዝህቡ፣ ውዕሎ ኣይፈልጡን እዮም፣ ተግባር የለን፣ በለካ ለኽዓካ እዩ። ኣብ ካልእ ስርቅን ምጥፋእን እዮም ጸኒሖም። ሕጂ ተጋሩ ምናልባት እዞም ሕጂ ድልፍልፉ ዘለዉ፣ ሞይቱ ድብሉ ዘለዉ ገለ መለ፣ ድሞተ ትግራዋይ ጥራይ እምበር፣ ህልው ኤርትራዊ እምበር፣ ሙት ኤርትራዊ የብልና ንሕና። ዋላ እንተኸደ ተጋዳላይ ስዉእ እምበር ሙት የብልና። ምዉት ዝበሃል ግን ብህይወቱ ከሎ ኣብ ገዛ ተዓጽዩ ሙሉእ ለይቲ ብፍርሒ ኣብ ስሪኡ ክሸይን ዝሓድር ትግራዋይ ጥራይ ደይኮነን። እዚ ማእሰርቲ ኣብ ሽረ ዘሎ ናይ መን ማእሰርቲ ድዩ? ቤት ማእሰርቲ ዝዋ ጉንባር እኮ እዩ። ንሕና እኮ ኣብ ዓዶም ኢና ከይድና ንኣስሮም፣ ኣብ ዓድና ኣይኮንና ነምፅኦም። ኣብ ዓዶም ግን ስልጣን ከም ዘለና ዝኾነ ትግራዋይ ክፈልጥ ኣለዎ። እዞም ኩሎም መራሕቲ ናይ ማሕበር ለማኖ ትግራይ ኣብ ትሕቲ ቀይዲ እትንያም ዘለና ባዕልና ኢና። እቲ መፍትሕ ምሳና ኣሎ። ጅግንነትና ኸዓ እዩ። ተባዕ መራሒ ተጋዳላይ ኢሳያስ ኣፈወርቅን መጋድልቱን ዝሰርሕዎ ጅግንነት እዩ። ስለዚ ቅያ ንሰርሕ እምበር ንሕና ቅያ ኣብ ልዕሌና ኣይስራሕን እዩ። ንስዕር እምበር ኣይንሰዓር፣ ነስግድ እምበር ኣይንሰግድ ኢና ንብሎ ከዓ ኩሉ ግዜ። እዚ ስለ ዝኾነ እንታይ ክብል ደልየ ኣብቲ መወዳእታ፣ ክብርን ሞጎስን ዕድመን ነዚ መንፈሳዊ መራሒ ሃገረ ኤርትራ ተጋዳላይ ኢሳያስ ኣፈወርቂ፣ ፕሬዚደንት ኢሳያስ ኣፈወርቂ ምስ መሳርሕቱ፣ ምስ መጋድልቱ፣ ምስ ብጾቱ ይሃቦ። መታን ንዓና ክሕሸና ዝወሃብ ነይሩ እንተዝኸውን ኣነ ነዞም መራሕትና እቲ ዕድመይ ፍርቂ ንዕኦም ምሃብክዎም። ንቐልዓለም ኢለ ደይኮንኩ ኣብ ሓቀኛ ምኽንያት ነዚ ሃገር ስለ ዘፍቅር እየ ኣነ። ነዚ ህዝቢ ስለ ዘፍቅሮ፣ ነዚ ሃገር እዚኣ ስለ ዘፍቅራ ኣነ ፍርቂ ዕድመይ ነዞም መራሕትና ምሃብክዎም። ነዛ ሃገር እዚኣ ክህልውላ ግን በቲ ዘለዎም ይሰርሑላ ኣለዉ። ንሕና ኸዓ ነቲ ዘለዎም ከዓ ምስኦም ብጽንዓትን ብሓቦን ከዓ ነቲ ታሪኾም እናወረስና ክንከይድ ንዓና ከዓ ልብን ኣእምሮን ይሃበናን ይብል። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ዕድመን ጥዕናን ከዓ ነቲ ክቡር መራሒና፣ ነቲ ተባዕ፣ ነቲ ጅግና፣ ነቲ ኣብ መትከሉ ነቕ ዘይብል መራሒ፣ መንፈሳዊ መራሒ ይኹን እናበልኩ፣ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። እዚ ክብል ከለኹ ንዘረባ ኣይኮነን ኩሉ ግዜ ከምኡ ድብል ኣነ። እዚ ክብል ከለኹ ኩሉ ግዜ እንታይ ንምባል እዩ? ስንኩል እንታይ ማለት እዩ ትርጉሙ? ስዉእ እንታይ ማለት እዩ ትርጉሙ? ኣብ ልብኻ ከተሕድሮ ዘለካ ኤርትራዊ፣ ስዉእ ንዝፈትዋ ህይወቱ ንስለይን ንስሌኻን ኢሉ ንቕድድም ንመስዋእቲ ዝሓለፈ እዩ። ንስለይን ንስሌኻን ኢሉ። ስንኩል እውን ካብኡ ድንእስ ህይወት ዘይብሉ፣ ክበልዕ ዝእዊ፣ ክኽደን ድእዊ፣ ክድቅስ ዝእዊ፣ ክሰቲ ድእዊ፣ እዚ ህይወት ኣይኮነን። እዚ ኸዓ መናእሱ። ስለዚ ንሶም ከዓ ክብርን ሞጎስን ሓበንን ክስምዖም እንድሕር ኮይኑ፣ ኩሉ ግዜ ናተይ ናትኩም ሓድነት እዩ። ናተይ ናትኩም ትብዓት እዩ። ናተይ ናትኩም ጅግንነት እዩ። እዚ እዩ ንዖም ዘሐጉሶም፣ ዝሕብኖም። ስለዚ ኩሉ ግዜ ኣብ መትከልና፣ ነዚ ቆይቋ ወዲ ቆይቋ ኣብ ማሕበር ለማኖ ትግራይ ዝዘርእዎ ዘሎ ኣብ ሜድያ ግን ግዜ እንድሕር ኣለኩም መሕለፊ ተጠቐምሉ። ኩሉ ግን ሓቂ ከይመስለኩም፣ ኩሎም ከዓ ተጋሩ እዮም። ብምሉኦም ዋላ ኣስማት ተር ኣቢለ መምጻእኩልኩም፣ ግን ዋላ ኣምጺኤልኩም ኣየምጺኤልኩም ክንደይ ኢና እሞ? ክንደይ ኢና እምበር፣ እቶም ተጋሩ ዝበሃሉ ካብ ላዕሊ ስጋዕ ታሕቲ እሞ ኸዓ እቲ ዘረብኦም ፍሉጥ ነገር ስለ ዝኾነ፣ ኣብቲ ፍሉጥ ናቶም ኣቲና ግን ሕንቅል ሕንቅሊተይ ግዜና ኣይነጥፍእ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ዕድመ ጥዕና ነቲ ክቡር መራሒና፣ እንቋዕ ብሰላም ወፊርካ ኸዓ ብሰላም መጻእኸና። ንሕና ኩሉ ግዜ ብሌን ዓይንና ኢኻ እሞ ንበረልና ክበረልና። ከማኻ ኸዓ ኤርትራዊት ኣደ ሽሕ ትውለደልና። ከማኻ ኸዓ ሕጂ ማህፀን ኤርትራዊት ኣደ ሚልዮን ትውለደልና። እቶም ንዓኻ ሕማቕ ዝምነዩልካ ግን ሕማቕ ናብኦም ተመሊሱ ኣሎ። እቲ ሕማቕ ካብ ገዝኦም ከለዉ ኣሲርካዮም ጅግና እንታይ እሞ ትገብር ልዕሊ እዚ? ስለዚ ትግራይ ብሒም ደለ ተሓጎም ኣብቲ ተኣሲርኩሞ ዘለኹም ከዓ ንዘለኣለም ክትነብሩ ኢኹም። ካብኣ ክወፅእ እየ ድብል ብዘይ ፍቓድ ናትና ግን ኣብኣ ትርከቦ። ትግራዋይ ዕደሲ ኣብኣ ዳ። ስለዚ ብሃገራዊ መዝሙር ክፍለየኩም እየ። ዓወት ንህዝቢ፣ ንመንግስቲ፣ ወይ ከዓ ብፍላይ ሎሚ ምሸት ናቱ ስለ ዝኾነት ዓወት ንእስያስ ኣፈወርቂ ይምነየሉ። ብልጽግና ንህዝቢ ኤርትራ፣ ንሃገር ኤርትራ ይምነ። ዓወተ እግሪ ርሕብ ገብል ኤሪትርያ ብሃገራዊ መዝሙር ክፍለየኩም እየ።